The store everybody needs. Dress like never before. ኣብ eastafrodress.com. A store that sells stylish Habesha dresses, eastafrodress.com. Latest trends for every occasion, stand out from the crowd. ኣብ East Afro Dress. Latest styles, inexpensive rates, and wide range of design. eastafrodresses.com. Well designed, well presented, perfect outfit makes any event memorable. ኣብ eastafrodress.com. Authentic fabric, it's all about the details. ኣብ East Afro Dress. Choice is yours. The choice is yours. The choice. The choice is yours. eastafrodress.com. ከም ኣይለየ ጸኒሐ ባዕለይ ንባዕለየ ኣብኣየ ጸኒሐኪ ጸኒዐ ቃለይ ባና እንዳርአኹ ኣብ ርሑቕ ደው ኢልካ ስለ ዝሸንካ ጥራይ ሰብኣየ ትብል ተለኻ ዝስሕቐካ እምበር ዘኽብረካ ኣይትረክብን ኢኻ። ስለዚ ንዓይ ዝፈርደኒ ድማ ውጽኢትካ እምበር ምስ ኣዴኻ ስለ ዝዓበኻ ኣይኮነን። ውጽኢትካ እዩ ነዴኻ ዘጽርፋን ዘመኩሳን። ድሕሪት ተወደቕካ ደጋፊ ዘይብልካ፣ መጸካ ክትጽበ ፍቕሪ ተደለኻ፣ ልብኻ ተሰይሩ ኣብ ሽሕ ተተመቕለ፣ ሃንቀውታኻ በኒኑ ሞራልካ ተጎደለ። ተስፋ ዘይትቖርጽ ሓያል ሰብ፣ መንነትካ ዘክር ብጉድለትካ ኣይትሕሰብ፣ ኢኻ ዘይብል ሃብታም ፍቕሪ ባዕሉ ከሎ፣ ኣምላኽካ ኣሚንካ እንዶ ኩሉ ተቐበሎ። ኣለኹ ብል ኣራግጻ ድልድል ኣይትበል ዝንልል ከይትኣቱ ገደል የብልካን በደል። እዚኣ ትመስል ሰበይቲ ግን ከኣ ኣደ እየን። ነዚ ሎሚ ፊትኩም ኮፍ ኢሉ ዘሎ ዶክተር ኣራም ወሊዳን ኣዕብያን። ክወቕሰኩም ኢለ ኣይኮንኩን ኣቦይ ተስፋይ። ኣነ ሳላ ጸርፍኹም እየ ኣነ ኮይነ። ኣደይ ከይጽርፍ ኣብ ኒሕ ኣትየ ትምህርተይ ሰጥ ኣቢለ ሳላ ዝሓዝኩ ኣብዚ ደረጃ እዚ በጺሐ። የቐንየለይ ወዲ ሰበይቲ ስለ ዝበልኩምኒ። ኣዎ ጀበሊ። ናይ ሓቂ ልክዕ እዩ። ብዙሕ ትዕዝብትታት ወሲድና ኣለና። ኣብዚ መቸም ዝኾነ ኮይኑ ኣብ ክልተ እንድዩ ዝኽፈል፣ ባህልን ስነ ፍልጠትን። ባህሊ ድሩት እዩ። ምሳሌሲ ባህሊ ሰብሲ ንባህሊ ኣብ ዝኾነ ምናልባት ብደረጃ ዓለም ዋላ እንተዘይፈለጥናዮ ባህሊ ክበሃል ከሎሲ ብዝረኣየና ንዓና ወላ ድሩት ትምህርቲ ይሃልወናሲ ባህሊ ክበሃል ከሎ ፍሉያት ሰባት ዝገበሩልካ መለዮ ለባሽ እዩ። መለለይኻ እዩ። ንስኻሲ እቲ ባህሊ ይኹን ኣይኹን ብውሑዳት ሰባት ዝመፀ ንዚ ኣሚንካ ኺድ ኢሎም ዝወሰዱኻ እዩ። ብኸምኡ እንድሕር ወሲድና ምናልባት ጓል ኣንስተይቲ ኣብ ህብረተሰብ ናይ ሃገርና ዋላ ኣብ ዝኾና ብሄራት ኣብዚ ናይ ዓድናሲ ጓል ኣንስተይትስ ከም ትሕቲ ከም ክተፍሪ ከም ዘይትኽእል ኣብ ባህልስ ከምኡ እዩ ነይሩ። ምስ ሰበይቲ ዝዓበየስ ክልተ ሳዕ ክንዲ ወዲ ሰብኣይ ክመጽእ ኣይክእልን እዩ ገለ ምስ ስነ ፍልጠት ስለ ዘይከይድ። ግን ብስነ ፍልጠታዊ ኣዘራርባ እንድሕር መጺና ስነ ፍልጠት ማለት ሲ ሰፊሕ እዩ፣ ንባህሊ እውን ኣይሃስዮን እንድዩ። ማለት ስነ ፍልጠት ሲ እቲ መሰረታት ግደፎ ማለት ዘይኮነስ ዘይኮነ ይትግበር እዮም ዝብሉኻ እምበር ምሉእ ብምሉእ ባህልኻ ግደፍ ኣይብለካን እዩ ስነ ፍልጠት። ኣብ ስነ ፍልጠት እንተመጺና እታ ጓል ኣንስተይቲ ተዛረበቶ ብጣዕሚ ዘምህር እዩ። ብጣዕሚ ነዛ ቆልዓ ኣብዚ ተዋስኦ ዝሰርሐት ብጣዕሚ ከነመስግና ንደሊ። ሰብኣይሲ ጥራይ እቲ ተዋሃቦ መግለጺ ኣይኮነን ሰብኣይ ዘብሎ፣ ክገብሮ ዝኽእል ከም ሰብኣይ፣ ሰብኣይ ብዙሕ ዓይነት ከም ምዃኑ ገሊጻሉ፣ ማለት ሓያል ሰበይቲ ከም ምዃና። ሕጂ ንሕና ኣብ ብዙሕ ኣዘራርባ፣ ምናልባት ኣብ ብዙሕ ብተፈላለየ ዘረባ ከም ብዘለና ግምት፣ ብዘለና ክእለት ገለመለ ክንገልጽ ከለና እንታይ ኢና ንብል? ኩሉ ሻዕ ኣደስ ሓንቲ ዓይነት ኣይኮነትን ንብል። እወ። ሄ ኣደላ፣ ሌ ኣደላ፣ ሐ ኣደላ። እንታይ ማለት እየ? ደረጃታት ኣሎ። እወ። ሄ፣ ሌ፣ ሐ እዚኣተን ናይ ብሓቂ ሓያላት ብዙሕ ነገር ዘስተውዕላ። ግን ካብ ሐ ሌ ንታሕቲ ከኣ ኣሎ፣ ከምዚ ኖርማል ማለት እዩ። ሕጂ እዛ ሰብ እዚኣሲ ከም ምንታይ ኮይና ትቐርብ ኣላ? ከም መስተውዓሊት ኮይናሲ ንውላዳስ ሰብኣይን ሰበይትን ስነ ፍልጠት ስለ ዘይፈልዮ፣ ንዕኡ ከም ሰብኣይ፣ ከም ናቱ ጾታ ከመይ ገይሩ ከም ዝዓቢ ኣዕጢቓ ስብእነት ዘምሃረቶ ኣደ ማለት እዩ። እዚ ሓደ ዓቢ ትምህርቲ እዩ። ብዛዕባ እዚ ሓውና ተዋሳኣይ ብርሃነ፣ ጠብዓን ዓቢ ኣክተር እዩ ናይዚ ዓዲ። ብጣዕሚ ልክዕ እዩ ንሱ ከዓ ዝገለጾ። በቲ ናይ ቀደም ኣዘራርባ ንቆልዓ ክጋገ ከሎስ ብዝገበሮ ጌጋ ዘይኮነሲ ብድሕረ ባይትኡ ማለት እዩ። ድሕረ ባይትኡ ከዓ ዓቕምታት ብናይ ቀደም ኣዘራርባስ መን ይዕብይዎ እዩ። እወ፣ እወ። ሰብኣይ እንድሕር ኣዕብይዎስ ልክዕ ብዙሕ እውን ክትፀርፎ ኣይትኽእልን ኢኻ፣ ሰብኣይ ስለ ዘይድፈር ቀደም። ሰበይቲ ግን ኩሉ ሻዓ ድሕርቲኣ ትሕቲኣ ኩሉ ሻዕ ውፅዕቲ ስለ ዝኾነት ዓባይ ፀርፊ ኮይና ተራእያቶ። ወዲ ሰበይቲ እንዲኻ ብቐደሙ ኣየነይቲ ሰበይቲ ዘዕበየቶ ገለ ማለትሲ፣ ሕጂ እዚ ብባህላዊ ኣገላልፃ እሞ ብዘይርድኡ ሰባት ዓቢ መምሃሪ እዩ ከዓ። ኦፍኮርስ ንሱ ከዓ ተመሊሱ ልክዕ እዩ፣ ኣብ ዝግባእ በፂሑ፣ ፍልጠት ዓፂዱ፣ ኣዲኡ ኣዕጢቓ ፅዒራ ደኺማ ዘምሃረቶ ቆልዓ ስለ ዝኾነ ኣብ ዝግባእ ምስ በፅሐ ከዓ ትምህርቲ ስለ ዘምሃሮ፣ ትምህርቲ ሲ ቂምታ ኣይኮነን ዘምህረካ፣ ትምህርቲ ዘምህረካ ኣስፊሕካ ንክትሓስብ፣ ንዝበደሉኻ እውን ይቕረ ክትብል ማለት ሲ ብዓይኒ ፍርህ ዘይኮነ ሲ ብዓይኒ ክብረት እምበር ማለተይ። ስለዚ እዛ ፊልም እዚኣ ሲ ብዙሕ ትርጉም ዘለዋ እዩ። ብዛዕባ ናይቲ ድርሰት ዓሚፁ እቲ ደራሲ ንዕኡ ከቃልሎ ከሎ ንኩልና ዘጓንፈና እዩ። ወላ ኣብ ንግዲ ኣብ ገለሲ ኩሉ ሻዕ ሰብ ክብለፀልካ እንተደልዩስ ንስራሕኻ ኣቃሊሉ እዩ ክብለፀልካ ዝኽእል ማለተይሲ። ልክዕ ትኽእል ኢኻ፣ ትፈልጥ ኢኻ፣ ብቑዕ ኢኻ ገለ እንድሕር ኢልካ ሰብሲ ኣብኣ ከዓ እንታይ ተምህረና? ኣብ ኩሉ ወዲ ሰብሲ ክበልዓካን ብሽምካ ክጥቀም እንድሕር ደልዩ ቅድም ንዓኻ እዩ ዘናሽወካ፣ ዋላ እዚ ከዓ ከኣልካ ክእል። እዚስ የጓንፈና እዩ፣ ወላ በዘራርባ፣ ወላ ጣቋ ተዛሪብካ፣ ከዛ እዚ ከዓ ሃለውለው፣ ሸካ እዚ ከዓ፣ ዋላ እታ ሃለውለው ኣይኮነትን፣ ዘረባ እያ፣ ኖ? ኣብ ክልተ እያ ሃለውለው ዘይትስማዕ እያ። ግን ዝወሓጥ ዘረባ ተዛሪብካ ከለኻ፣ ነቲ ዘረባኻ ዋጋ ንኸየውፅእ ዝዛረብዎ ኣብታ ድርሰት ከዓ ከምኣ እያ። እታ ድርሰት ዋጋ ዘለዋ፣ ዋጋ ተውፅእ ከላ እንታይ ኢልዎ? ንዓና የጓንፈና እዩ። ሕጂ ብዙሕ ኣጓኒፍና። ኣብ ቅድድም ናይ ናብራ፣ ኣብ ኣነ በቅዕ ኣነ ክእል ውድድር እንድዩ። እቲ ክበልዖ ስለ ዝደለየ፣ እንታይ እዚ ኢልዎ ዝስእልካ ሃጠው ቀጠው ዘረባ ቀዳማይ ነገር ከም ንስነ ፍልጠት ዝበደልካ እዩ እምበር፣ ንስነ ጽሑፍ ስስኻስ ከም ዝበደልካ ክትክሰስ ኣለካ ክብሎ ከሎ ይድህሎ ኣሎ ማለት እዩ። እወ፣ ሕጂ እዚኣ ክትከውን ከላ፣ እታ ልክዕ እዩ ኣብ ኣገላልጹ እቲ ተማሃራይ ነታ ጓል ኣንስተይቲ ከዓ ልክዕ ሕጂ እኳ ኣብዚ ከባቢና ኣብ ጥራይ ባና እውን ክኸውን ኣይክእልን እንዲ ብጥልቀት ብስፍሓት እንድሕር ሓሲብና ኣብ ዓለም ጓል ኣንስተይቲ ዳርጋ ልክዕ ምዕባለ ይፍቀዳ ከሎስ ቀይዲ በታኽ ኮይና ኣላ ቁሩብ ማለት እንድሕር ብሓዳር ተቐይድካ ብስድራ ቤት ተቐይድካ ሲ ትዕብየት ዝጎድለካ መስለን፣ ግን ስድራኻ ኣኽቢርካ ነፍስኻ ኣኽቢርካ ሓዳርካ ኣኽቢርካ ምኻድ ንጓል ኣንስተይቲ ምናልባት ካብቲ ዕብየት ናይ ዓለም ሲ ከርሕቕ ኣይክእልን እዩ። ግን ክልተ ዕብየት፣ ብክልተ ዕብየት ዝግምትዎ ኣለዉ። ማለት ገሊኦም ከምዚ ከተማውነት ጓል ኣንስተይቲ ሲ ኣብ ሓዳር ተጨማሊቓ ክትነብር የብላን ዝብሉ ስኢልካ ምናልባት ናይ ምዕራባውያን እውን ክኾን ይኽእል፣ ምናልባት ተልእኾ ናይ ምዕራብ ክኾን ይኽእል። ሕጂ ንምዕራባውያን ጸሊእና ገለ ዘይኮነስ ምዕራባውያን ዳርጋ ንባህሊ ሲ ሰይሮሞ እዮም ኖ፣ እንታይ ሽሙ እዮም፣ ነገራውያን እዮም። ትግርኛ መሊእና ክንዛረብ ምሉእ እንግሊዝ ስለ ዘይንፈልጥ ሲ ነገራውያን ማለት ሲ ክበልዑ፣ ክሰትዩ፣ ክኽደኑ፣ እዚ ናይ ካልእ፣ ንኻልእ ሰብ ተሓባቢርካ ወይ ባህሊ ኣኽቢርካ ምኻድ ገለ ናብኦም ሲ ብዙሕ ኣይኮነን። ናይ ቴክኖሎጂ ዕብየት እዩ ዘሎም እምበር ኣብ ገለገለ ሸነኻት ንሕና ንበልጾም ንኸውን። ትበላለጽ እንዲኻ፣ ንሳቶም ብቴክኖሎጂ ገለ ክበልጹና ከለዉ፣ ምናልባት እዞም ኣብ ሳልሳይ ዓለም ንቕመጥ፣ ኣብ ኤርትራ፣ ኣብ ሃገራት ኣፍሪቃ ንቕመጥ፣ እዘን ገለገለ እዘን ናይ ባህሊ ዕቀባ ዘለና፣ ንዖም ከኣ ንቕድሞም ብምንታይ? ብምክብባር፣ ስድራ ቤታዊ ኣካይዳ፣ ኣዶ፣ ኣቦ፣ ወላዲ ክቡር ምዃኑ፣ ጓል ኣንስተይቲ ኣብ ገዛ ብዘይከውን ክትጠፍእ፣ ምስ ዘይጠቕሙ ክትከይድ ገለ መለሲ ትቕይዳ ኢኻ ማለት እዩ። ሕጂ ኸኣ ንሳ እንታይ ምሂራና? ደቂ ኣንስትዮ ዝገብርኦ ጌጋታት። ብጣዕሚ ኸኣ ንሳ ዓባይ ኣክተር እያ ማለት፣ ነቲ ገጸ ባህሪ ናይቲ ዘራርባ ገለ ክኢላቶ ብጣዕሚ ነድንቓ ማለት እዩ። ብዛዕባ ናይታ ኣደ እንድሕር ኮይኑ ኸኣ ልክዕ እዩ፣ ቅድም ተዘራሪብናሉ እንዲና። ብዛዕባ ናይቲ ደራሲ እንተኾይኑ ኸኣ እቲ ደራሲ ከምኡ ዝገብሩ ሰባት ልክዕ እዩ፣ ዋላ እቲ ገጹ ገለ መለ እዞም ከተማውነት ዘጥቅዖም፣ ከተማዊ ውርዝና ዘለዎም ዝዛረብዎ፣ ናይ ፍልጠት ኣለካ ኮይኑ እዩ፣ ዓቕምኻ ግዳ ዘይትርኢ ገለ ዝብሉኻ፣ ወላ ዓቕምኻ ካብ ዓቕሞም ዝበለጸ ከሎስ ናይ ምድሃል ብቕዓት ስለ ዘለዎም፣ ከመይ ቃላት ናይ ምድሃል ይገዝኡ። ከመይ ጌርካ ነቲ ሰብሲ ንፍልጠቱሲ ኣዳኺምካ መትንታቱ ከመይ ጌርካ ትበታትኾ? እሱ ባዕሉ ክእለት እዩ። ሞራል ምውዳቕ ገለ መለ። ንምሳሌ ገሊኦም ሕጂ ገሊኦም ዝድህሉኻ ኣለዉ። ናይ ኮይንካ ኢኻ ንስኻ ኣውሪዱልካ ክትዛረብ ከማን ክትሓፍር ኣለካ። ጥራይካ ዘይትኸይድ ከተኸተ ዝብሉኻ እውን ኣለዉ። ሕጂ እነዚኦም ካይፈለጥካዮም ከሎ እንተረኺቦም ከዓ ምናልባት ትህሰ እኳ ኢኻ እውን ትዓብድ እውን። ሕጂ ከምኡ ስለ ዝኾነ ንሱ ከምኣቶም ኮይኑ ምግላፁ እቲ ፋሻል፣ እቲ ማለት ገፀ ባህርያት ናይቲ ምትላልን ናይቲ ናይ ሰብ ምድሃል ክእለትን እዛ ፊልም እዚኣ ብጣዕሚ ኣነ ብናተይ ኣረኣእያ በቃ ዘማልአት እያ። ብዝበለፀ ግን ኣነ ዝብል ዋላ እኳ ኣብ ፍልስፍና ዕሙቕ ኢልካ እንተዘይረኣኻያ ባህልን እምነትን ሕብረተሰብን ዛላ ኣጠቓሊላ ዝገለፅ ንፉዓት ደቂ ኣንስትዮ ዝገብርኦ ከዓ ማለት ንፉዓት ወለዲ ዝገብርኦ መስዋእትን ዝገብርኦ ተወፋይነት ምእንቲ ደቀን ልክዕ ሰብኡት ኮይኖም ንኽዓብዩ ኢለን ዝገብርኦ ሲ እታ ብኸምዚ ኮይና ተራእያኒ ንዓይ ማለት እዩ። ብዝበዝሐ ጽቡቕ ኣገላልጻ እዩ። ኣነሲ ክኾልፈካ ይብል ነይረ፣ ምኽንያቱ ነዞም ተዓዘብትናሲ ሰላም ኣይበልኩም። ግን ካብዚ ናተይ ሰላምታ ከዓ ናትካ እዚ ክትገልጾ ጸናሕካ ኣገላልጻ ይጥዕምን ኣዝዩ ደስ ዝብል። ብኸምኡ እየ ዝኸበርኩም ተዓዘብትና፣ ከምዚ ትርእይዎ ዘለኹም እዚ መደብና ምስቲ ንፈትዎን ነኽብሮን ወዲ ጀበሊ ኢና ዘለና። ንዓኹም ዘይኮነ ኣይኹን፣ ምኽንያቱ እዚ ንመጽእ ዘለና እዚ ዘለናዮ ወቕቲ ቅንያት ሓድሽ ዓመት ስለ ዝኾነ፣ በዚ ኣጋጣሚ እዚ ርሑስ በዓል ልደትን ሓድሽ ዓመትን ክኾነልኩም እናተመነና፣ ምስ ወዲ ጀበሊ ኢሂን ሚሂን ክንበሃል ድሮ እቲ ዕላል ጀሚርናዮ ኣለና። ኣኣብ ዘለኹሞ ኮንኩም ነዚ መደብና ክትከታተሉ ድማ ደጊመ ብኽብሪ ይዕድም። የቐንየልና። ንሕና ኸዓ ብጣዕሚ ልክዕ እዩ፣ ቅድም ሰላም ካይበልናዮም ንዞም ኣሕዋትና ተዓዘብትና፣ ኣብ ዘረባ ምእታውና ቁሩብ ቅር ይብለና እንድዩ። መጀመርያ እዚ ዓመት እዚ ንኹልና ዘሐጉስ፣ ምናልባት ሓድሽ ሓሳብ ንኹልና ዘየቐይም፣ ንተዓዘብትናን ንተዛረብትናን ልክዕ ኢሂን ሚሂን ንብለሉ፣ ንሕና እውን ካብ ሰብ ንላዕሊ ፈሊጥና ዘይኮነ ልክዕ ዘለና ንህብ፣ ምናልባት ኣረምቲ እውን ብደገ ክህልዉና ክእሉ፣ ካባና ንላዕሊ መጻሕፍቲ። ሕጂ ብዘይ ቃል ዓለም ምናልባት ንዝኾነ ሰብ ክገልጽ ኣነ ከም ኣሕዋት መጠን ድሕረ ባይታ ናይ መጽሓፍ ምንባብ የብለይን። እንድዒ ካበይ መጺእኒ ይፈልጥን እየ። ኩሉ ነገር እፈልጥ እየ ማለት ኣይኮነን። ሕጂ እንድዒ ኣብ ዘረባ ድዩ ባሪኹለይ ኮይኑ ገለ። ሕጂ ብሎነ ኣብ ዳዶ እሰራ እንድሕር ኢሎምኒ፣ እንድዒ እቲ ሙሉእ ናይ ደመይ ህዋሳት ኩሉ ኣብ መልሓሰይ ግዲ መጺኡ ኮይኑ ክኣስራስ ኩሉ ዝኣስራስ ተኣብየኒ እዩ። ሕጂ ነቲ ከምኡ ዝኣስር እንታይ ብሎ እንታይ ኮይና እያ ብሎ ኣታ ወጀበል እንታይ ፈሊጠ እምበር ንዓይ ንሱ ሸረር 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 ኣቢሉስ ነዛ ዳዶ እዚኣ ኣብፅሓ፣ እዚኣ እታ ፕሎነ እንድያ ነታ ዳዶ እዚኣ ኣስጠምን ኣውፃ የብለኒ የውፃ ሸረር ሸረር ከም ትወፀለይ እንድያ ኣብ ምእታው ተኣብየኒ። ከምዚ ብሸ ኣንታ እንታይ ኮይና እያ ብሎ ትስና እንዲ ኣይኮነን ይብለኒ። ልምዲ ሓይልኻስ ኣብ ዘረባ ጥራይ ኣቢልካ እዩ። እዋ ኣብኡ ንሶም እናሰዓሩና እንድዮም ቅድሚ ስኻ ካይፀዋዕካ ንሶም እንዳፀውዑ ንብላ። ሕጂ እንታይ ኮይኑ ይርዳእ ኣብ ካልእ ኣዘራርባ ኩሉ ክትፈልጥ ከም ዘይትኽእል ተፈጥሮ ይቐፅዓካ ኣሎ ማለት እዩ። ወይ ከዓ ሂንት ክህልወካ ኣንፈት ሂንት ዋይ ሂንት እኳ ሂንት እንታይ ከም ምዃኑ ከማን ኣይንፈልጦን። ኣንፈት ማለት እዩ። ገሊኡ ምሽ ኣንፈት ኣሎ፣ ኣንፈት ናይ መንደቕ ቁሩብ ነያ ተኽላይ ይሕግዞም። ኣንፈት ናይ ማኒ ነቦይ ሙሳ ይሕግዞም። ግን ሙሉእ ክጭርሶ ኣይኮን። ግን ምጽፋፍ ግን ሓንቲ እያ። ኩሉ ክተጽፍፍ ስለ ዘይትኽእል፣ ሕጂ ንሕና ገለ ገለ ኣለና ቅንጥብጣብ ገለሲ፣ መቸም ብዕምቆት ስለ ንፈልጥ ኣይኮናን ገሊጽናዮ እዚ። በቲ ተዋሃበና ግምትን በቲ ተዋሃበና ዕድልን ብህድሞና እዚ ስለ ዝገለጽናዮ፣ እዚ ዝተዛረብናዮ ወይ እዚ ዝተንተንናዮ ሲ ኣብ ኣሕዋትና፣ ተዓዘብቲ ኣሕዋትና ቅቡል ክኸውን ይምነ እዩ ማለት እዩ። ዝኸበርኩም ተኸታተልትና፣ ዕላልና ምስ ወዲ ጀበሊ ገና ቀጻሊ እዩ ዘሎ። ዕላልና ድማ ከምዛ ኣቐዲመ ዝበልኩኹም ኣብዛ ፊልሚ ወዲ ሰበይቲ ትብል ብኣልጌና ወልደማርያም ተደሪሳ ብዳንኤል ዲ ኣር ስዊት ዝተኣልየት ፊልሚ ኢና ማእኸል ጌርና ዕላልና ክነዕልል። ወዲ ጀበሊ፣ ኣዴታትና በይነን ኮይነን ደቀን ዘዕብያ ኣለዋ። ከምዚአን እንዳምሰላ ኣዴታት ንዘጋጥመን ሽግራት ከመይ ገይረን ሰጊረንኦ ክኸዳ ኣለወን ትብል? እንታይ ትምዕደን በዚ ኣጋጣሚ እዚ? እወ፣ እንታይ ድዩ፣ ኩሉ ሻዕ ክንዛረብ ከለና ሲ ትንተናታት የድልዮ እንድዩ። ኣብ ክልተ እዩ ከዓ ዝኽፈል፣ ባህላዊ ዘራርባን ግዝያዊ ዘራርባን ስነ ፍልጠታዊ ከዓ ዝበሃል ኣሎ። ስነ ፍልጠታዊ ንኩሉ ጥቕልል እንድዩ። ሕጂ ኣብ ስነ ፍልጠት እንድሕር መፂና፣ ቆልዓ ዕድሉ ስለ ዝኾነ እዩ እምበር ኣቦን ኣደን ከዕብዮ እዩ እቲ ዝበለፀ ማለት እዩ። ግን ካብ ኮነ ኣዴኻ በይና ተዕብየካ እንድሕር ኣደላ ክንዲ ሰብኣይን ክንዲ ሰበይትን ኮይና ተዕብየካ፣ እዚኣ ኤ ኣደ ማለት እያ። ቀዳመይቲ ኣደ እያ። ሄ ማለት ትምረፅ እያ ማለት እዩ። ኣዴታት እውን ይፈላለያ እንድየን። ግን ከም ንሕና ከም ምኽሪ ግን ኣዴታት ኩሉ ሻዕ ነቦ መሲለን፣ ኣቦ ካብአን ንላዕሊ ክገብሮ ዝኽእል ብዙሕ ነገር የለን፣ ሰብኣይ ስለ ዝኾነ እዩ እምበር፣ ኣቦ እውን ብዙሕ ጉድለት ከጉድለልካ ስለ ዝኽእል፣ ኣዴታት ንደቀን ኣምሂረን፣ ተወፍየን፣ ውፉያት ኮይነን፣ ከምዛ ኣብዚ ፊልሚ ዝረኣናያ ቆልዓ፣ ጽዒረን፣ ደኺመን፣ ወልዊለን ድየን ኮስቲረን፣ ንነፍሰን ኣብ ሕሱር ነገራት ካየውደቓ ደቀን ዘዕብያ ክንስዮ ብጣዕሚ ንሕና ከነተባብዐንን፣ ታሪኻዊ ስራሕ ከም ዝሰራሓ፣ ሰብኣይን ሰበይትን ብሓንሳእ ዝገብርዎ በይነን ስለ ዝገበርኦ እሞ ንሓደ ቆልዓ ብቑዕ ገይረን፣ ሙሉእ ሰብኣይ ገይረን ዘዕብያ ደቂ ኣንስትዮ ብጣዕሚ ክምስገናን ክሕገዛን ዝግበአን እዩ ዝብል ግምት ኣለኒ። ማለት እቲ ተሓጋግዛ ምናልባት ብሞራል ክኸውን ይኽእል፣ ምናልባት ክኢላታት እውን ብገለገለ ቁጠባታት ኩሉ ክገብረልካ ሰብ ስለ ዘይክእል፣ ኣደሲ ትገብሮ ማዕረ ሰብኣይ ሓያል ዝበሃል ካብ ሰብኣይን ካብ ሰበይትን ክልተ ደረጃ ተሸኪመን ዝኸዳ ኣዴታት ስለ ዘለዋ ብጣዕሚ ክምስገና ግበአን። እዛ ፊልም እውን ምስአን ክትምስገን ይግባኣ ማለት እዩ። ምክንያቱ ትርጉም ናይ ኣደውነትን ሓያል ኣደ፣ ኣደ ካብ ኣደ፣ ኣቦ ካብ ኣቦ እውን ስለ ዝፈላለ፣ እተን ብርቱዓት ኣዴታት ክብርትዓን ክነፍዓን፣ ከምኡ እውን ንነፍሶምን ንሃገሮምን ንኸባቢኦምን ሰብኡት ከዕብያ ሰብ ተስፋ ኢና ማለት እየ። ኣደ መሰረት ኩሉ መሰረት ነገር፣ ኩሉ ነገር። ማለት ህብረተሰብ ሲ በደ እዩ ዝምስረት ማለት እዩ። መሰረተ ህብረተሰብ ሲ ኣደ እያ። ኣደ እያ ትወልደካ፣ ኣደ ትሓቕፈካ፣ ኣደ ተጥብበካ። ካብ ኣደ ኢኻ መጀመርያ ትመሃር። ስለዚ ኣደ ከምኡ ንክትከውን ሲ ኣድላይ እውን። ቀደም ስለ እቲ ዝነበረ ድሑር ባህልታት፣ ወላ እምነት እውን ኣይድግፎን እዩ። ወላ እቲ ናይ ሰለስቲኡ ናይ ኣብርሃም እምነት ሲ ኣደ ትበደል ዝብል የለን። ኩሉ ሻዕ ሲ ሰበይትስ ማዕረ ሰብኣያ ኣብ ፍጥረ ኣብ ገለ ገለ ሸነኻታ ፈላለ። ከምቲ ተፈጥሮ ናሃባ ጸጋ ሰብኣይን ተፈጥሮ ግን ትፍልላዩ እቲ ዘሎ እቲ ሃጓፍ ሲ ኣብ መንጎ ሰብኣይን ሰበይትን ሲ ሓደ ሰበይቲ ትሰርሕ ሰብኣይ ይሰርሕ ገለ ገለ ሃጓፋት ናይ ተፈጥሮ ክህሉ ይኽእል። ግን ጓል ኣንስተይቲ ካብ ሰብኣይ ንላዕሊ እያ እውን ተበልካ ንሰብኣይ ተትሕቶ ኣለኻ ማለት ዘይኮነስ ትጠንስ፣ ትሓቁፍ፣ ተጥቡብ፣ ኣብ ገዛ ትዕቢ። መጀመርያ ባህርያት ናይ ህይወት ንቆልዓ ክትነግሮ ትኽእል። ኣቦ ብስራሕ ስለ ዝውዕል በቲ ናይ ቀደም ኣዘራርባ ንሳ እያ ማለት እዩ። ስለዚ ኣብ ናይ ኣደ ግደ ኣብ ውላድሲ ዓቢ ነገር እዩ። ስለዚ ኣዴታት ከምዚ እዛ ቆልዓ እዚኣ ክኢላ ኮይና ንወዳ ኣብ ዝብጻሕ ዘብጽሓቶ፣ ንሳተን ከኣ ንደቀን ኣምሂረን ኣብ ዝብጻሕ ከብጽሕኦም፣ ማለት ነተን ንፉዓት ኣዴታት ሞራል ንክህልወን፣ ክንድግፈን እውን ግቡእ ስለ ዝኾነ፣ ዕዉታት ኮይነን ንክወጻ ንምነ ማለት እዩ። ጽቡቕ መግለጺ ኢኻ ሂብካ። ምኽንያቱ ኣደ ሰብ እያ ትሰርሕ። ሰብ ክሰርሕ ከዓኒ ብዙሕ ሃልክን ብዙሕ ድኻምን እዩ ዘድልዮም። እወ፣ ናይ ብሓቂ። እዚ ሓደ ብቑዕ ሰብ ንብሎ እንተ ደኣ ሃሊና ኮይንና፣ ወላ ኣቦ ኣበርክቶ ይሃልዎ እምበር፣ ኣደ እያ ግን ሰብ ትሰርሕ። ልክዕ። ምናልባት ሰብ ብዝተፈላለየ ሞያታት ዝኾነ ክሰርሕ ይኽእል ይኸውን እዩ፣ በብዓቕሙ ገለ መለ። እቲ ዝኸበደ ዝተረረን ነገር ግን ሰብ ምስራሕ እዩ። ስለዚ ኣደ ናይ ብሓቂ ሰብ ትሰርሕ እያ ማለት እዩ። እወ። ገሊአን ግን እንታይ ኣለዋ፣ ነዚ ክፀርኦ ዘይክእላ ኣዴታት ከ ኣለዋ። እዘን ክትገልፀን ዝፀናሕካ ኣዴታት፣ እተን ናይ ብሓቂ ንፉዓት ኣዴታት እየን። ፀገም ኣጋጢምወን ሰብኣዮም ዝተፈላለየ ምኽንያት ምስ ዝእለ ደቀን ኣብ ምዕባይን ኣብ ምእላይን ፅቡቕ እጃም ኣለወን ትብል ኣለኻ። ነዚ ክፃወራ ዘይክእላ ኣዴታት ከ ኣለዋ። ነዚአን ከ እንታይ ኢልካ ክትምዕደን ትኽእል? መጀመርያ፣ ኩሉ ሻዕ ኣብ ንድሕሪት ተመሊስና ወይ ንቕድሚት ሓሊፍና እንዛረቦ ዘረባታት ኣሎ እንድዩ። መበቆለ ስርዓተ ኣካል ናይ ወዲ ሰብ ኣሎ። ተውህቦታት ኣሎ ኖ። እዚታት ምናልባት ወላ ሳይንስ እውን፣ ስነ ፍልጠት ማለት እየ፣ ክበፅሖ ይኽእል ክበፅሖ ኣይክእልን ካልእ እንድዩ። ሰብ ኣሎ ቀልጢፉ ዝርዳእ፣ ቀልጢፉ ዘይርዳእ ሰብ ኣሎ። ናይ ኣገላልፃ ክእለት ዘለዎ፣ ገሊኡ ሰብ ናይ ኣገላልፃ ክእለት ዘይብሉ። ሕጂ ኣተዓባብያ ጥራይ እንጀራ ኣይኮነን ዘድልዮ። ከምቲ ዝበልናዮ ብዛዕባ እተን ፍሉያት ኣዴታት፣ ንፉዓት ኣዴታት ጥራይ እንጀራ ኣይኮናን ዝባኻ። ስረ ከም ትዓጥቕ፣ ተማሂርካ ሰብ ከም ትኸውን፣ ብህድኣት ኮፍ ኣቢለን ምሳኻ ዝርርብ ገብራ። ዝርርብ ምግባር ምስ ቆልዓ ብልክዕ፣ ወላ ብዝኾነ ነገር፣ ወላ ብእምነት፣ ወላ ብስነ ፍልጠታዊ ኣካያይዳ፣ ወላ ባህሊ እውን፣ ገሊኦም ክዕንቅፍዎ እንተዘይደልዮም፣ በድል ዝበሃል ስለ ዘየለ፣ ንወድኻ ኣብ ቅድመኻ ኮፍ ኣቢልካ፣ ጽባሕ ንግሆ ስለ ዝዓቢ፣ ናይ ዝመጽእ ነገር፣ ናይ ዝመጽእ ዕድሉ ምስኡ ምዝርራብ ዓቢ ጸጋ እዩ። እወ። ምናልባት ገሊአን ኣዴታት ነዚ ከም ዘይልክዕ ዝወስድኦ ስለ ዘለዋ፣ ንዐን እንታይ ይመስለን? ቆልዓ ኩሉ ሻዕ ንኡስ ስለ ዝኾነ፣ ንኡስ ዘረባ እዩ ዝሕዝ ብዝብል ድሑር ዝኾነ ዘራርባታት፣ ዘይኮነ መቕጻዕቲ ወርዶ። ንምሳሌ፣ ናይ ለባማት እውን ክዛረብ ይኽእል። ምናልባት ኣቦኡ ክዛረቦ ዝኽእል እንድሕር ተዛሪቡ፣ ካልእ ካብ ስነ ምግባር ዝወፀ ዘረባ ይዛረብ እምበር፣ እዋ። ኣቦኡ ክዛረቦ ዝኽእል እንድሕር ተዛሪቡ፣ ዓብዩልካ ማለት እዩ፣ ኣእምሮ ገይሩ። ወዲ 10 ዓመት ኮሎስ ናይ ደቂ 50 ዓመት ተተዛሪቡ፣ ክፉእ ደኣ ይዛረብ እምበር፣ ስሩዕ ዘረባ፣ ናይ ባህሊ ዘረባ፣ ናይ መርዓ ዘረባ፣ ናይ ሓዳር ዘረባ፣ ናይ ኣሰራርሓ ከመይ ጌርካ ከም ትብዐ ድሕር ዘሪብካ ደስ ክብለካ። እዋይ ወደይ፣ ብንእሽተኻ ከለኻ ዝፈሊጥካ ዝወደይ፣ ንፉዕ ዝወደይ፣ ዓቅቦ በል። እዋ። ክትብለካ ናይ ዓበይቲ ስዲ ወዲ ሰበይቲ ከምዚ ሓሲብካ ዘይበጻሕካዮ ዘይነገርካዮ ኢለን ከበድላኻ ዝኽእል እዚኣተን ሕጂ ሕሉፋት ፈላጣት ንፉዓት ኣይኮናን ይበሃል ኢለን እየን። እቲ መቕጻዕቲ እውን ኣበየናይ ደረጃ። ስለዚ እንታይ ማለት እየ፣ ኩሉ ሻዕ ንፍዕቲ ኣደ ክበሃል ከሎ ጥራይ ብምእራም ትበጽሖ ዘይኮነሲ፣ ብምእራም ትበጽሖ ኣላ እንድያ፣ ግን ብተውህቦ ከኣ ኣሎ። ተውህቦ ዘለወን ኣዴታት፣ ንፉዓት ኣዴታት፣ ቆልዓ እንታይ የድልዮ? ቆልዓ ምግቢ ጥራይ ኣይኮነን ዘድልዮ፣ ምኽሪ የድልዮ። ከም ኣቦኡ ክዓጥቕ፣ ሰብኣይ ክኸውን፣ ካብ ኣቦኡ ዝበለጸ ወላ ንኸውን። ክንደይ ጀልፋፋት ንፉዓት እውን ንወልድ እንዲና፣ ክንደይ ገልጣማት እውን ትኽ ዝበሉ ዝኸዱ ክንወልድ ንኽእል። ስለዚ ኣደ ዓቢ ግደ ኣለዋ ንወዳ ሰብኣይ ክትገብሮ፣ ምናዳ እታ ንፍዕቲ ኣደ። ግን እተን ዘይንፉዓት ኣዴታትና ኸኣ ካብ ንፉዓት ኣሕዋተን ተማሂረን ጽዒረን ንፉዓት ንኾና ንምነ ማለት እዩ። ኦኬ። ጽቡቕ። ኣብዚኣ እንታይ ክብለካ ደልየ ወጀበሊ፣ ብፍላይ ኣብዚ ሕጂ ዘለናዮ ግዜ፣ እዚ ኣብ ዝተፈላለየ ከባቢታት ማለት እዩ። እወ። እንታይ የጋጥም ኣሎ? ከምዚ ሲንግል ማም ማለት እዩ። እወ። ኣደ ጥራሕ ክተዕብዮ ትኽእል ነቲ ቆልዓ። ኣብቲ ርድኢት ሲ ከምኡ መጽእ ኣሎ። ሰብኣይ ሃልዩ ኣይሃልዩ ሲ ወላ ሓንቲ ዘይኮነ፣ ንዓይ ኣነ ወዲ ሒዘ ጥራሕ በይነይ ክዓቢ ይኽእል እየ ዝብል ኣብዘን ዳሕረዎት ንኣሽቱ ወለዶታት ከምኡ ብብዝሒ ይቀላቐል ኣሎ። ነዚአን ሲ እንታይ ክትብለን ትኽእል? ክሳዕ ክንደይ እዩ ሰብኣይ ከ ኣገዳሲ ኣብ ሓዳር? መጀመርያ እንታይ ድዩ መሲሉካ? ኩልና ክንፈልጦ ዝግብኣና ዝነበረን ዘሎን ክኸውን ዝግብኦ እውን። እወ። ዝነበረን ዘሎን ክኸውን ዝግብኦ። ሰብኣይ መካየቲ ሰበይቲ እዩ። ሰበይቲ ሰብኣይ ኣየድልየንን እንድሕር ኢላ ባህሪ ናይ ተፈጥሮ ትቕይር ኣላ ማለት እዩ። ባህሪ ናይ እንታይ ከም ምዃኑ ይፈለጥናን። እወ። ግን ባህሪ ናይ ተፈጥሮስ ትቕይሮ ኣላ። ተፈጥሮ ዝሓገጎ ሕጊ እዩ። ወላ ብሃይለ መለኮታዊ እምነት ይኹን፣ ወላ ብኣድማሳዊ ብናይ ብዓለማዊ ሃይለ መለኮታዊ ናይ እምነት ጉዳይ ማለት ኣዳም ምስ ተፈጥረ ሲ ሄዋን ፈጢሩሉ፣ ሄዋን ካብ ፈጠረሉ ሲ ወላ እምነት እውን መካይድቱ ስለ ዝኾነት እያ። ሕጂ ካብዚ ካብ ስነ ፍጥረት ወፂኻ ክትገብሮ ነገር ስለ ዘይብልካ፣ እተን ከምኡ ዝብላ ከምዚ በይነን ኮይነን ክነብራ ጥራይ ውላደን ከዕብያ ገለ መለ ብሓቂ ከምኡ ኮይኑ ስለ ተስፋ ዝቆርፃ ምስ ዘይጠቕሙ ስለ ዝቐርባ ወይ ዘይከውን ኮይኑ እንታሰምዐን እምበር ዳሕራይ ከም ዝሳቀያስ ልክዕ እዩ። ምክንያቱ ሰበይቲ ብዘይ ሰብኣይ ልክዕ ዘይኮነላ ኮይኑ ፅዒራ ኣይስምዓን እዩ። በርከ ዝግባእ ጌራ እያ። ዝግባእ ጌራ ደኺመ እየ፣ ኣጋጣሚ ንዓይ ዝኾኑ ስኢን። ግን ባዕላ ሰብኣይ ኣየድልየንን እዩ ኢላ እሞ ብዓለማዊ ነገር፣ ዓለማዊ ነገር ማለት ትበልዕ፣ ትሰቲ፣ ክትድሰት፣ ክትስዕስዕ፣ ገለ መለ ገለ ትደሊ ኢኻ። እዚ ዓለማዊ ነገር እንድዩ። ጨሪስካ መኒንካ መኒንካ ኣነስ ኣይደልያን ኢልካ ኣብ ካልእ ፍልስፍና ንገዛ ርእሱ እምነት ፍልስፍና እዩ። ወላ ኣብዚ ሃይለ መለኮታዊ እምነት ሕጂ ፍልስፍና ዓለም ሲ ዋጋ ብላን ካልኣይቲ ዓለም ትገፍሕ ትዓቢ። ካብ ኣብ ዓለም 80 ዓመት ዝነብር ሲ በብእምነትና ማለት እየ 80 ሚልዮን ዓመት ኣብ ሰማይ ይሕሸኒ ምባል ሕጂ ንገዛ ርእሱ እሱ ሓደ ክእለት እዩ። ኣጻፊፍካ ሓሊፍካ ኣለኻ ማለት እዩ። ግን በዚ ዓለም እናፈተኻ በዚ ከዓ ሰብኣይ እናጸልኻ ዓለም እቲ ንዓለም ዘስተማቕራ ኣብ መንጎ ሰብኣይን ሰበይትን ብሓንሳእ ኮይኖም ምስ ዝኸዱ እዩ። በርከ ሰበይቲ ካብ ሰብኣይ ዘድልየሉ ነገር ኣለዋ፣ ሰብኣይ ከዓ ካብ ሰበይቲ ዘድልዮ ነገር ኣለዋ። ብፍላይ ግን ካልእ ዓለም ክትፈጥር ኣይትኽእልን ኢኻ። ስኢልካ ማለት ሰይሲ ስቃይ እዩ ዝብል ኣረኣእያ ኣለና። ኣነ ማለት እየ ኣብ መጨረስ ትሳቀ ኢኻ። ወይ እታ ዝበልናያ እታ ዘረባ እታ ሓንቲ ቀቢፅካ መኒንካ በቃ ኢልካ እንድሕር መኒንካ ኦፍኮርስ ትኽኢልካ እዩ ንሱ እውን እዚ ምናልባት ክኸውን ይኽእል። ግን ካብ ሰብኣይ ወፃኢ በይነይ ኮይነ ክነብር እየ ኢልካ እሞ ዓለማዊ ደስታ ትደሊ ተኮይንካ ዓለማዊ ደስታ ብዘይ ሰብኣይ ኣይከውንን እዩ። ሰብኣይ እውን ብዘይ ሰበይቲ ዓለማዊ ደስታ ክካይድ ኣይክእልን እዩ። እላ ካልእ ፍልስፍና ተራቐቐ ሓደ ፍሉይ ፍጥረት ኮይኑ ወይ ኣብ ሃይለ መለኮታዊ እምነት ኣትዩ ወይ ኣብ ርቀት ናይ ፍልስፍና ኣትዩ ንኹ ዝኾነ ነገር ረሲዑ እቲ ካልእ ዘረባ እዩ። ካብ ሕብረተሰብ ኦፍኮርስ ፍላስፋ ክበሃሉ ከለዉ ውሑዳት እዮም ኖ? ምናልባት ክልተ ኣብ ዓለም እዮም ዝኾኑ። ካብ ንሳቶም ሲ ኣብ ካልእ ኣእምሮ ዝኣተዉ እዮም ወይ ተመራመርቲ ክንብል ንኽእል። ግን ከም ሰብካ ኖርማል ሰብ ኮይንካ ካብ ዝግባእ ቅጥዕታት ናይ ዓለም ካብ በዓል ምስ ሰበይቲ ምርኻብ፣ ሰበይቲ ምስ ሰበይቲ ምስ ሰብኣይ ክትነብር ሲ ግዴታ እዩ። ምክንያቱ ነቲ ህይወት ዘስተማቕሮ ንሱ እዩ። እቲ ነቲ ህይወት ናይ ዓለማዊ ህይወት ንሱ እዩ። ግን ምናልባት ካብኡ ተፈልየስ ግን ዓለማዊ እናገበርኩ ንሰብኣይ ክርስዖ እንተ ኢላ ኣይመፅን እዩ። ከምዚ ናይ ምናልባት ይኸውን ኢለን ዝገብርኦ ኾና ዳሕራይ እውን የሳቕየን ይኹን። ከምዚ ተጋጊኻ ትገብሮ ዳሕራይ ዘሳቕየካ ከምኡ ኮይኑ ይስምዓኒ ማለት እዩ። ናይ ብሓቂ እዚ ቁም ነገር ሓዘል ኣባህላ ንህይወትና እውን ኣገዳሲ ዝኾነ፣ ምናልባት ዝኸበርኩም ተዓዘብትና በዚ መደብ እዚ ትሕጎሱን ትመሃርሉን ክትኮኑ ሰብ ሙሉእ ተስፋ ኢና። ናብ ሳልሰይቲ ሕቶና ክንከይድ፣ ከምዛ ኣብዚ ፊልም እዚ ክንዕዘቦ ዝፀናሕና፣ ይብድሉኻ እሞ፣ ድሓር ከዓ፣ ከመስግኖም ገለ ከዓ ትርኢ። እዞም ሰባት እዚኦም፣ ናይ ብሓቂ ድዮም ሓገዝቲ ክንብሎም ንኽእል? ዎ፣ ኖ፣ ኖ፣ ኣብቲ ፊልሚ ዘምፅኦ ናይቲ ፊልሚ ትርጉም ማለት እንድዩ እሱ። እቲ ናይቲ ፊልሚ ትርጉም እንታይ ማለት እዩ? ሰብሲ ኣብ ክልተ እዩ ዝኽፈል። ምሳሌ ጃጃዊ ሰብ እንድሕር ኮይኑ እቲ ናይቲ ቆልዓሲ ፈራህ ኣይኮነን፣ ጃጃዊ እውን ኣይኮነን ማለት እዩ። ተባዕ እዩ። ተባዕ ማለት ድማ ኣብ ሓቂ ዝምርኮስ ማለት እዩ። ትብዓትሲ ትብዓትን ጭካነን ይፈላለዩ። ጨካን ተባዕ ገለ ንብል እንዲና። ሕጂ ተባዕ ማለት፣ ውፉይ፣ ልክዕ ከም ሰቡ መሲሉ ክወፅእ ዝደሊ፣ ተሓባቢሩ ዝነብር፣ ሰብ ኣኽቢሩ ዝነብር ከምኡ ዓይነት ስለ ዝኾነ እቲ ቆልዓ በቲ ዓባብያ በቲ ድኡ ዝሃበቶ ምኽርን በቲ ድኡ ዘዕጠቐቶ ስረሲ ሰብኣይ ኮይኑሲ ሰብኣይ ክገብሮ ዝግባእ ገይሩ። ምክንያቱ ከምኡ ምስ በልዎ ኣይሓረቐን፣ ተስፋ ኣይቆረፀን፣ ወይ ለይ ዋጋ ብለይን ኢሉ እባ ኣብ ገዛ ኮፍ ኣይብል ወይ ዘፅንዖ ነገር ኣይጠፍኦን። ግን መሊሱ ብግምጥሊስ ከማን ዝያዳ ነቲ ንሶም ዝገበርዎ ግፍዒ እቶም ንሶም ኣብ ልዕሊኡ በልዎ ንዕኡ ሴሩ ነፊዑ ልዕሊ ሰብ ሓዲሩ ልዕሊ ሰብ ሓዲሩ፣ ቃል ብቃል ልዕሊ ሰብ ሓዲሩ ማለት ሲ ነቲ ናቶም ግፍዕታትን ነቲ ናቶም ብድዐን ነቲ ናቶም ምንኣስን ከርእዮም እየ ማለት ብባእሲ ጥራይ ኮንካ እንትርኢ ብስነ ፍልጠት እውን ኣሎ። ደጊሙ ደጋጊሙ ተማሂሩ ፈሊጡ ክኢሉ ኣብ ዝብፃሕ በፂሑ በሉ ኣደ ከምዚኣ ተዕቢ ኢሉ ንዕኦም ርእሶም ከም ዘድንኑ ገይርዎም። እንታይ ማለት እዩ እዚ? ፃዕርን ተወፋይነትን። ተወፋይነት ዘምፅኦ እንታይ እዩ? ዘይምጅጃው ሓደ እዩ። ምሳሌ ጃጃው እንተኮይንካ እኮ ተስፋ እንታይ ዋጋ ኣለካ? ዋላ እናሰራሕካ ከለካ ከላ እንታይ ዋጋ ኣለካ? እዚ ዋላ ክሳይ ዘየስጠምቀ ዋላ ኣብ ካልእ ስራሓት እዋ፣ እዋ። ወይ ዘይገበርካ ከላ ዘይተረዳእካ እዋ። ኣይረኣኻዮ እንዲኻ እቲ ደራሲ ሓውና ከም ደራሲ ኮይኑ ዝሰርሐ። እዋ። ስማ እስኪ ግደፈና ኢልዎ ዋላ ሓደ ስኻ ሓንቲ ትርጉም የብልካን። ብስነ ፍልጠት ስኻ ሲ፣ ብፅሑፍ ስነ ፍልጠት ሲ ሃሲኻዮ። ንስኻ ብኻ ከምዚ ክብለካ ከሎ ሲ ከቢድ ዘረባ እዩ ዝኖ። እዋ። ምናልባት እንድሕር ድሁል ልቢ ሂቡካ ተስፋ ቆሪፅካስ ምናልባት እውን ናይ ኣእምሮ ፍርህ ትገብር። እዋ፣ ሕጂ እዚኣ እዋ፣ ድሕሪ ፍርህ ጭንቂ ትገብር። ድሕሪ ጭንቂ ኦፍ ኮርስ ሓንጎልካ ኮንፊውዝ ትኸውን ማለት እዩ። እዋ። ግን ንዚ ኩሉ ተቆፃፂሩ ተማሂሩ ፈሊጡ ክኢሉ ንዓይ ንስኻትኩም ምስ ዝገበርኩም ክድህሉን እንዲኹም ሓሲብኩም ማለት እዩ። እዋ፣ እዋ። ግን ኣነ ንዚ ኩሉ ሰጊረ በቲ ደይ ዝሃበኒ ዓቕምን በቲ ደይ ዝሃበኒ ኣተዓባብያን በቲ ደይ ዝሃበኒ ሞራል ኣብ ዝብፃሕ በፂሐ ኣቦይ ተስፋይ የቐንየለይ። ወዲ ሰበይቲ ዝበልኩምኒ ኦክያለኹም ዘይሰበርኩ ህንኩሞ ኦክያለኹም መዘከርታ ኢሎም። ሰብኣይ ከዓ ልክዕ በቲ ምስላ ናይ ቀደም፣ መሲሉሉ ማለት እዩ። እዋ፣ እዋ። እቲ ምስላ እውን ኩለና ሰሚዕናዮ እንዲና። ክቡር የኽብረካ መጠር ነብሱ፣ ሕሱር የሕስረካ መጠር ናይ መሳፍንቲ እኳ የሱስ እዩ። እዋ። ምናልባት ቅቡል እውን ክኸውን ኣይክእልን እዩ። ናይ ቀደም ኣዘራርባ እንድዩ ብሂል እዩ። እቲ ነቲ ሓደ ግን ዝን ኢሉ ደራሲ፣ ደራሲ። እዋ፣ ማይ። እታ ጓል ከዓ ተጣዒሳ ስለተዛረበቶ እንታይ ማለት እዩ እዚ? ኣተዓባብያ ናይታ ንፍዕቲ ኣደ ኣተዓባብያ ፍረ እዩ ንሱ ማለት እዩ። ስለዚ እቲ ዘፍረየስ ብግብሪ ንዖም ኣርእይዎም ማለት እዩ። ስለዚ ነዲኡ ክሪዑስ ንነብሱ ኮሪዑ። ስለዚ ኣደ ንፍዕቲ ኣደ ካብ ሰብኣይ ንላዕሊ ከም ትዕቢ ዘብርህ ፊልም እዩ ማለት እዩ። ኦኬ። ጽቡቕ። እወ፣ ከምቲ ንፍዕቲ ክንገልጽ ኣደሲ? ንሕና ናይ፣ እዋ። እዚ ሰዓረ እዋ፣ ዝበሎ እዋ፣ መወዳእቱ በቃ እዚ ናይ ብሓቂ። ሳላ ዝጸረፍኩም ንሱ ተጸሪፉ ይኮነን፣ ግን እዋ። መወዳእቱ እስኻ፣ ክትጽሕፍ ኣይትኽእልን ኢኻ ስለ ዝበልካኒ፣ ድርሰታተይ ስለ ዝወሰድካዮ፣ የሐይልኒ እምበር ኣየስነፈንን። ኣየስነፈንን፣ ነቲ ዝኸድክዎ ልክዕ። ኣይከድኩን። እዋ። ነቶም ሰብኣይ እውን ወዲ ሰበይቲ ስለ ዝበልኩምኒ፣ ነታ ወዲ ሰበይቲ ሒዘ ወዲ ሰበይቲ እንታይ ክገብር ከም ዝኽእል እየ ኣርእየኩም እዩ ኢሉ። እዋ፣ እዋ። ነታ ጋል እውን፣ ካብ ድኽነት ሓምሊ በሊዕኻ፣ በዚ ሓምሊ፣ እዋ፣ ሓምሊ እዋ። በሊዕኻ የፍቅረካ እየ ክትብለኒ ገለ መለ ገለ ዝበለቶ እሳ ኸዓ ንዓኻ በቲ ግቡእ ኣገባብ ከኣ ኣረዲዋ። ግን መወዳእቱ ናይዚ ውፅኢት ናይ ኣደ እዩ ማለት እዩ። እዋ፣ ሕጂ ንገዛ እርሱ ዋላ ኣብዚ ከምዚ ከም ክትርኢ ከለኻ ዋላ እዚ ሕብረተሰብ ናይ ናህና እውን በዚኣ ክመሃር ይኽእል። እዋ። ስቕ ኢልካ ጥራይ ኣቦኻ ሃብቲሙ ዝነብር፣ ዓሌትካ ፈሊጦም ዝነብሩ ኣይኮነን። ዓለምሲ ትህበካን ትኸልኣካን እያ። ዋላ ዓለምሲ ዘዋሪት እንድያ። ሓደ መዓልቲ ምሳኻ፣ ሓደ መዓልቲ ምስቲ፣ ሓደ መዓልቲ ምስቲ። ዋላ ኣብ ናይ ህይወትና ደረጃ እንድሕር ርኢኻ ዓለምሲ ኩሉ ኣይኮነትን። ብ75 ወዲ 20 ዓመት ዝነበረ ሕጂ ወዲ 70 ዓመት ይኹን። እዋ። ምኽንያቱ ወጊሑ ማለት ሲ ማርሻን ዴትሮ ተመሊሱ ይኾን ናብ መቓብር ኢኻ ትኸይድ ነው። ናብ ወግሒ ስለ ትኸይሲ ዓለም ሓላፊት ከም ምዃና፣ ወዲ ሰብ ክረክብ ከም ዝኽእል ምናልባት ንሳ ኣብ ሕማቕ ወዲቓ ሕጂ ግዜ ረኪብዋ ሓያል ሰብ የለን ማለት እዩ። ሓያል ግዜ እዩ። ግዜ የበካ ግዜ ይኸልኣካ ማለት እዩ። ንዓ ግዜ ረኪቡ ቅድም ኣስተናዒቓ ኣናኢሳቶ ኣናሽያቶ ስእነትን ርኽበትን ካብ ሰማይ ዝወረደ ሓለንጊ ይኮነን። ተምፅኦ ይመፅእ ትርስዖ ይኸይድ ማለት እዩ። እምበር ርኽበት ንውሱን ሰብ ስለ ዘይተፈጥረ ንሳ ንርኽበት ከም ዓቢ ደረጃ ወሲዳ ኩሉ ሻዕ ርኽብቲ ኮይና ትነብር መሲልዋ፣ ግን ንርኽበት ፍልጠት ስለ ዘቐደሞ ንሱ ስዒርዋ፣ ንሳ ጉህያ ድማ፣ እቲ ዝገበረቶ ከም ተጣዓሰህሉ መሊሳሉ። ስለዚ ሓያል ሰበይቲ ሲ ካብ ሰብኣይ ትብርትዕ ዝብል ትርጉም ክትበላ ትኽእል እዚኣ ማለት እዩ። ካብዛ ክንሪኣ ዝፀናሕና፣ ወዲ ጀበሊ ኣራም ክትሪኦ ፀኒሕካ፣ ናይ ዶክትሬት መዓርግ ረኺቡ፣ ነቶም ኣብ ህይወቱ ብዙሕ ጸገማት ዝፈጥርሉ ሰባት ኣኪቡ ኸኣ፣ "ምሳኹም እየ ዘብዕሎ፣ ምሳኹም እየ እዚ ናተይ መመረቕታ ሓቢርና ኢና ነብዕሎ" ኢሉ ከዘራርቦም ርኢናዮ ጸኒሕና። ናባኻ ክምለስ ወዲ ጀበሊ፣ እስኻ ኸ ብውልቅኻ ንዝበደሉኻ ሰባት ከመይ ኢኻ? ኣነ ልክዕ እዩ፣ ልክዕ ጽቡቕ ኣለኻ። ምናልባት እዚኣ ንገዛእ ርእሳ ናታ መግለጺ የድልያ እንድዩ። ኣነ በደልሲ ለሚደ እየ ነው። ኮሲ ኣብ ህይወተይሲ ተበዲልካ ምንባርሲ ዳርጋ ተሞኪረሉ እየ። ንሰብ ምብዳል ንገሊኡ ሰብ የሐጉሶ ይኸውን። ኣነ ግን እቲ ዝበደለኒሲ ንባዕሉ ከምዚ ባዕሉ ዝሳቐ ዘሎ ኮይኑ ይስምዓኒ። ሕልና እንድሕር ዘይብልካ ዕጋበት እውን የብልካን። ናይ ብልበይ ኣነ ብናተይ ርድኢት እየ ማለተይሲ፣ ምናልባት ብሑል ገንዘብ ምፍታው ሓጢኣት ኣይኮነን፣ ነውሪ እውን ኣይኮነን። ብዝኾነ እምነት ዋላ ብሳይንስ ገንዘብሲ ይኾልል እዩ ነው። ለማኒ ረኽቦ፣ ኮስታሪ ረኽቦ፣ ጸሓፋይ ረኽቦ፣ ገሎ ረኽቦ። ግን መን ይዓግበሉ፣ መን ይዕቅቦ እዩ እምበር ገንዘብ ንኹሉ ሓደ እዩ ዝብጽሖ። ሕጂ ንገንዘብ ምርካብ ኢልካ ክሳዕ ነፍስኻ ኣሳቒኻ ንሰብ ኣብ በደል ንኸተእቱ ክንደየናይ እቲ ዝብድለካ ዘሎ ከም ዝኸስር። ሕጂ እዚ ካብ ምንታይ ይመጽእ መስለካ? ካብ ንሳቶም ዘይምድቃስ እዩ። ናይ ሰብ ጽቡቕ ዘይምድላይ ባዕሉ ሕማም እዩ። ስለዚ እንታይ ማለት እዩ? ሕማቕ ዝገብረካ ሰብ ንሱ እውን ነብሱ ብድል እዩ። ክትከላኸል ግቡእ እንድዩ። ምናልባት ካብ ቅትለት ትከላኸል፣ ካብ እስር ቤት ትከላኸል፣ ትማጎት ኢኻ ገለ። ወላ ኖርማል ኮይንካ ነው። ወላ ሓደ ተሰዓረሉ ትሰዓረሉ ሲ ሓቂ ሒዝካ ክውንነት ተመርኪስካ፣ ሓቂ እኳ ክንደየናይ ኩልና ካይንፈልጦ፣ ሓቂ ተወፋይነት እንድዩ፣ ክውንነት ኣብ ባይታ ዘሎ ንምሳሌ ዘይኮነ ግን ስኢልካ ነብስኻ ክተሳቒ። ሕጂስ ኣነስ እቲ ክብድለኒ ኢሉ ተበገሰ ካባይ ንላዕሊ ዝሳቐ ኮይኑ ይስምዓኒ። ኣነ ዋላ ሓደ ከምዚ ንምክልኻል፣ ከምዚ ፕሮቴክት፣ ከምዚ ይከላኸሎ እየ እምበር፣ ከምዚ ከም ዝበደለኒ ይቕየመሉ ገለ ማለት ኣይኮነን ማለት እየ። ዋላ ሓደ፣ ዋላ ንሶም እውን የደንግጹን እዮም ማለት፣ ከምኡ ሃንዲዶም ተሲኦም ናይ ሰብ ሕማቕ ምድላይ ገለስ ባዕሉ ሕማም እዩ ነው። ከምዚ ኣራዊታዊ ጠባይ እዩ ይብል ኣነ። ካብ ሕልና ምርሓቕ እዩ እምበር ጅግንነት እውን ኣይኮነን። ኩልና እውን፣ ኩልና ሓደ ክንከውን ንኽእል እንዲና። ሕጂ ኣነ ነፍሰይ ላዕሊ ገይረ ዘይኮነ፣ ጠቕሚ ኩልና ክንጥቀም እንዲና። ኣነ ሕጂ ብዚኣ ክጥቀም እየ መፅየ። ክጥቀም ከለኹ ግን ክጠቅም ከ ኣለኒ። ይህብ ይወሃብ። ህንካን ሃባን እያ ዓለም። ትህብ ትወሃብ። ትኽእሎ ትህብ። እሶም ከዓ ዝግባኣካ ሃቡኻ ማለት እዩ። ግን መንበለ ቀዳምነት ናህካ ረብሓ ጥራይ ሓዊስካ ንሰብ ምርሳዕ ባዕሉ እውን ኣብ ሓደጋ እትወካ እየ የሳቕየካ ገለ መለ። ሕጂ ሲ ኣብ መንጎ እቶም ከምኡ ኢሎም ዛረጋ ሓልዮት ክህሉ ኣለዎ፣ ሕውነት ክፍጠር ተኾይኑ። ኣነስ ክሓልየልካ መኽሰበይ ይበካ ማለት ኣይኮነን። ኣነ 100,000 ከሲበ ንዓኻ መተንፈሲ እየ ዝበካ፣ ከምቲ ዓቕምታትካ። ምኽንያቱ ዝቐረብካዮ ውሑድ እዩ። ናይ ቁሩብ፣ ናይቲ ውሑድ ከዓ ትነብር። ኩሉ እንድሕር ከሊኦምኻ ግን ንባዕሎም እውን ድቃስ የብሎምን። ማስካ ሕልና ምስኣን እዩ ማለት እዩ። ምናልባት ስታይ ስለ ዝኾነ ሲ፣ ወላ ሓደ ኣነ ሲ ሰብ በዲልንስ ንሱ እዩ ዘደንግፀኒ መሊሱ እንጂ። ኣራይ፣ ጽቡቕ መግለጺ ወጀበሊ። ደረስትና መምሃራን እዮም። መምሃራንና እዮም። ናይ ብሓቂ። መምሃራንና ከም ምዃኖም መጠን እንታይ ክትብሎም ትደሊ? ናይ ብሓቂ ደራሲ ከቢድ እዩ። ደራሲ ማለት መምህር፣ ምናልባት ካብኡ ናብኡ እውን ደራሲ ፈላለ እንድዩ። ምናልባት ብቑዕ ደራሲ፣ ንህብረተሰብ ኣለልዩ ዝኸይድ፣ ናይ ህብረተሰብ ጉድለታት ሪኡ፣ ምናልባት ምስ ህብረተሰብ ዝኸይድ፣ ንህብረተሰብ ክሰርዖ ዝኽእል፣ ሕውነት ከፍሪ ዝኽእል ዘረባ፣ ካብ ስነ ምግባር ዘይወፀ፣ ምናልባት ዕብየት የድልየካ እንድዩ። ትስዕስዕ ኢኻ፣ ትሕጎስ ኢኻ፣ ገለ ገለ ኩሉ ሻዕሲ ነቦኻ ምሰል ኣይብለካን እዩ ነገራት ነው። ካብ ኣቦኻስ ዕብይ ክትብል፣ ግን ዕብይ ክትብል ከለኻ ሙሉእ ብሙሉእ ነቦኻ ክትርስዖ የብልካን። ናይ ኣቦኻ እውን ከኹርዓካ ኣለዎ ማለት እዩ። ስለዚ ደረስትና ናይ ብሓቂ፣ ዝኾነ ደራሲ ብደረጃ ዓለም ክቡር እንድዩ። ደረስትና ክነቀባጥረሎም፣ ክንንእዶም፣ እንተተኻኢሉ እውን ክንሕግዞም ግቡእና ስለ ዝኾነ፣ ደራሲ ማለት ሲ ኣፍራይን፣ ምናልባት ዓራይ ናይ ህብረተሰብ፣ ንባህሊ ዘመዓራሪ እውን ክኸውን ስለ ዝኽእል፣ ኣብ ድርሰት ዘለና ዘለኒ ረኣያ ሲ ብጣዕሚ ብዓይኒ ፍራይምነት እየ ዝሪኦ ማለት እየ። ተወሳኺ ኸ ካልእ እንታይ ትብል ኣለካ? ካልእ ከዓ እንታይ ክብል ይደሊ ኣነ፣ ምናልባት እዞም ኣሕዋትና ኣንበብቲ ክኾኑ ኣለዎም፣ ሓበሬታታት ክፈልጡ ክኽእሉ፣ ምናልባት ነዚ ፍራይምነት ናይ ዓድና ከም ካልኣት ሰባት ፍልጠቶም ዝዝርግሑ ብዓቕምና ንሕና እውን ነናቱ ዓቕሚ ኣሎ ማለት ስለ ዘሎ፣ ፍልጠትና፣ ትምህርትና፣ ክእለትና ገለ ብምንባብን ብምርዳእን ስለ ዝኾነ ኣንበብቲ ኮይንና ንኻልኣት እውን ኣብነት ክንከውን፣ ንሕና እውን ኣብዛ ንነብረላ ዓለም ብቕዓት ከም ዘለና ንኽነርኢ ኣንበብትን ከምኡ እውን ኣፍረይቲ ክንከውን፣ ብምንባብን ብኻልእን ንደረስትና እውን ኣብ ዝብጻሕ ክነብጽሖም፣ ንሶም ዝደረስዎ ወላ ካልእ ብኻልእ ቋንቋታት ተርጒምና ክነቕርቦ ክንፍትን ክንክእል ኣለና ማለት እዩ። ሕራይ፣ ኣዚና ኢና ነመስግነካ። ምኽንያቱ ከምዚ ክትብሎ ዝጸናሕካ፣ ደረስትና ናትና ወከልቲ እዮም። ደረስትና ዝሃልክዎ፣ ዝደኽምዎ ከምዚ ዝበልካዮ እንተ ደኣ ብመጽናዕቲ ተሰኒ ከኣኒ እቲ ዝበለጸን ኣዝዩ ሓያል ፊልም ካብ ምፍራይ ድሕር ኣይክብሉን እዮም ማለት እዩ። ልክዕ። በዚ ኣጋጣሚ እዚ ዓወትን ኣሳልጦን ከምኡውን ዕድመን ጥዕናን ንምነየሎም በዚ ሓድሽ ዓመት ኩሎም ደረስትና ማለት እየ። ሓራይ ወይ ጀበሊ፣ ከምዚ ኣብዚ ፊልም እዚ ክንሪኦ ዝጸናሕና ኣብ ገለገለ ዝጸራረፍሉ ገለገለ ኣጋጣሚ ኣለዎ። መበገሲ ናይ ጸርፊ እንታይ እዩ ዝኸውን? መብዛሕትኡ ግዜ ሰብ ኩሉ ሻዕ ክበልጽ እየ፣ ክንበልጽ ኢና ንክንክእሎ ኣለና። ዳሕራይ መብለጺኻ ካብ ባዕሉ ከዓል ክንበልጽ ኢና ኢልካ ዶ ትብገስ? እወ። ዳሕራይ ንስኻ ኣብቲ ዓቕምታት ተወዳዲርካ ምስቶም ኣሕዋትካ ማለት እዩ። ብልጭ ተኢልካ ንሶም እውን ኣይስሕቡኻን እዮም ጥዑማት ተኾይኖም። እወ። እንቋዕ ሓለፈሉ፣ እንቋዕ ነጠረ፣ እንቋዕ ኩልና ሓደ ኣይኮንናስ። እዚኣቶም ግን ሰብ ተደምሲሱ ነይሩስ ብዋጋ ናይ ሰብ ክነብሩ ዝደልዩ ሰባት እዮም። ምሳሌ ናይቲ ደራሲ ሕጂ ብኻልእ ኣዘራርባ ማለት እዩ። ናይቲ ደራሲ እንታይ ማለት እዩ? ንሱ በይኑ ደራሲ ክኸውን፣ ንሱ በይኑ እንታይ ክኸውን ስለ ዝደሊ፣ ሕጂ ከምኦም ዓይነት፣ ሕጂ በይነይ በሃላይ ማለት እዩ። ብሓንሳእ ሰራሓይ ሓደ ማዕረ ትኸውን ማለት ኣይኮነን። ማዕረ ዝበሃል የለን ኣብ ዓለም። ግን ምትሕልላፍ ኣሎ እንድዩ፣ ብምትሕፍፋር ክኸውን ኣለዎ። ዋእ፣ ነፊዕኻ እንዲኻ፣ ደሓን ይግባኣካ እንድዩ። ንምሳሌ፣ ኣነ ንስኻ ሳልሳይ ሓውናሲ ሰለስቴና ብንረኽቦ ፍልጠት ንሰርሕ። ንምሳሌ፣ እወ። ወይ ቴክኒካዊ ስራሕ ይኹን ወይ ስነ ሓሳባዊ ስራሕ ይኹን፣ ግን ብዝበለጸ ናተይ በሪሁ፣ ናተይ ድኻም ዝህብ፣ ናተይ ሓሳብ ዝህብ፣ ናተይ ዝያዳ፣ ወላ ኣብ ቴክኒካዊ ስራሕ ይኹን ገለ፣ ኣነ ዝያዳ እንድሕር ኣስጢመ፣ እንድሕር ቀልጢፈ እቲ ነገራት ኣብ ዝግባእ ኣብፂሐዮ፣ ኣነ ንስኻን እቶም ድሕሪት ዝተረፍና ማለት ሕማቓት ኮይንና ማለት ኣይኮነን። ድሕሪት ተረፍና፣ እከለ ሓወይ፣ ንስኻ ዝገበርካ የብዝሕ። ስለዚ ንምሳሌ፣ ከም ምሳሌ ነቲ ሕውነት ምእንቲ ከብል፣ እቲ ሕውነት ስቕ ኢልካ ንሓደ ገለ ዘይኮነሲ ተሓፋፊርካ ምዃኑ፣ 50,000 እንድሕር ረኺብና፣ ንሱ ናይ 35,000 ይሰርሕ ምናልባት። ባዕልኻ ትግምቶ እዩ። ኣነ ብዙሕ ሓንጎል ኣፍሲስካላ እንዲኻ። ብዙሕ ነገር ኣጥፊእኻላ እንዲኻ። ንሕና ምስ ከድና እውን ድሕረና ጽዒርካላ እንዲኻ። ንዓና ኣይወጻዕኻናን፣ እዚአን ንኽልቴና እዘን 15 ይኣኽላና። ግን ንስኻ ክንዲ ሰለስተ። ሕጂ እዚ ብምትሕፍፋር ዝመጽእ ብልጸት እዩ። እወ። ግን ንሰብ ደምሲስካ፣ ንሰብ ወለንትን ቁሩብ ቁሩብ ብኡ ዝግበአን እንድሕር ወሲድካሲ፣ ንዓኻ እውን እንታይ ይጠቕመካ? ንሽሙ ሕማቕ። ንፍዓት እውን ብምስጋና ናይ ኣሕዋትካ ንፍዓት ኣሎ። ምናልባት ኣብ መንጎይን ኣብ መንጎንካን ኣዘራርባ፣ ምናልባት ናህካ ቁሩብ ብልጽ ተኢሉሲ፣ ኣነ ሓሚቐ ማለት ኣይኮነን። ኣነ ካባኻ ንላዕሊ ኣስፍሕ ኣቢለ ሓሲበ ማለት፣ ንዓኻ በዲለካ ማለት ኣይኮነን። ከም ዘስፋሕናዮን ከም ዘጽበብናዮን ንቕበል ማለት እዩ። ስለዚ ኩሉ ሻዕ ሓልዮት እንድሕር ኣሎ፣ በደል የለን። በዲሉኒ መዓስ እዩ መስለካ? ኣብ ምስትንዓቕን ኣብ በይነይ ክንብር እዩ ዓመፅ ዝመፅእ ማለት እዩ። እዚስ ክህሉ ይኽእል እዩ፣ ላዕልን ታሕትንስ ዘሎ እዩ፣ ሓላፍ ዘላፍስ ዘሎ እዩ። ወላ ኣብ ህይወት፣ ወላ ኣብ ገዛውቲ፣ ወላ ኣብ ገለሲ ባህርያዊ እዩ። ወዲ ሰብ ሓላፍ ዘላፍ። እቲ ሓላፍ ዘላፍ ግን ዓመፅ ዘይብሉ ሓላፍ ዘላፍ። ዓመፅ ዘይብሉ። እስኻስ ትሒትካ እዚአን ይኣኽላኻ፣ እስኻስ ልዒልካ ደኺምካ እዚአን ይሃባኻ፣ ተኸባቢርካ ትኸይድ። ሕጂ ከምዚ ዓይነት ወላ ንህይወት መቐረት ይህቦ እዩ። ስቕ ኢልካ ንዓይ ይጥዓመኒ ግን ባእሲ ይመጽእ፣ ሕርቕርቖት ይመጽእ። ረኻብን ዝረኸበን ዝሰኣነን ብሓንሳእ ይዓኑ። ሕጂ ሲ ናይ ምርድዳእ ክእለት ክህልወና ክኽእል ኣለዎ ባህላይ። ተዓዘብትና ካብዛ ፊልም እዚኣ እንታይ ክመሃር ኣለዎም ትብል? እዚኣ ጠቕሊላ ዳርጋ ኩሉ ምፅያ ባህላውን እምነታውን፣ ከምኡ እውን ናይ ኣተዓባብያ ክእለት ናይ ደቂ ኣንስትዮ እዚ ሃገር እዚ ዘበስር እዩ ማለት እዩ። ዝኸበርኩም ተኸታተልትና፣ ከምዚ ክትርእይዎ ዝፀናሕኩም ምስ ወዲ ጀበሊ ማለት ኣዝዩ ደስ ዝብል፣ ኣነ ኣብዚኣ ንሎም መዓልቲ ኣብዛ ወዲ ጀበሊ ዩኒቨርሲቲ ኣትዮ ተበልኩ ብዘይ ምግናን ናይ ብሓቂ ዝንእሰካ እውን ኣይኮነን። ምክንያቱ ክትገልፆ ዝፀናሕካ ኣተናትና፣ እቶም ትመርፆም ቋንቋታት፣ እቶም ትብሎም ኣባህላታት ካበይ ኢኻ ትረኽቦም? ኣነ ብጣዕሚ እዩ ዝገርመኒ። ኣዝየ እየ ተማሂረ። ልዕልታ ዝረኣኽዋ ፊልም ብናትካ ርድኢት እውን ካልእ ዝተረዳእኽዎ ነገር ኣሎ። ኣዝየ እየ ዘመስግነካ። ግን እንታይ ክብለካ ደልየ ወዲ ጀበሊ፣ ትማሊ ሲ ኣብዛ ከተማ መኪና ጌርካ ክትከይድ ርእየካ ነይረ። ከመይ ዝበለት መኪና? መን እያ ዳ ምሳኻ ነይራ ዳ? ኖ፣ ሓንቲ ፈረንሳዊት ምሳይ ነይራ። ምስ ረኣየኒ ገለ መለ ፀዊዓኒ ገለ ከም ናህካ ፎርማ ይረኣኹን፣ ዋላ ዓይነትካ ከማን ፅቡቕ እዩ፣ ዋላ ቁሩብ ዳ ላዕልን ታሕትን ይምሰል እምበር ገለ ኢላ ወሲዳኒ ገለ መለታ ኢና ገለ ዋገርመካ እዩ። ንጎ 1000 ዶላር ሂባኒ ተመሊሰ። እንታይ ይዛረባ? ዋገርመካ እኮ እዩ። ኣበይ ኣበይ ዳ ከይድኩም ዳ? እንዴ፣ ገርመካ እዩ። ኣብዚ በዚ ትራቨሎ ፍሉይ ገዛ ምሻ ኣለካ፣ ፊዮርታት ገለ ዘለዎ እምሲና ገለ መለ። ቋንቋ ፈረንሳይ ከዓ ሽዑ መፂለይ ከም ዝቆለ ዝወረደኒ ቋንቋ ፈረንሳይ ዝዛሪብ ገለ መለ። እንታይ ኢልካ እያ ትኾን ሽዑ? ኖ፣ ኖ፣ እወ፣ ማለት ኣነ ከምዚ ኢለ፣ ከምዚ ኢለ ብጣዕሚ ብቑዕ እየ። ክፍጠር እኮ ኣብ ከብዲ ኣደይ 12 ወርሒ ገይረ እየ ክሳዕ ዕርየ ዝቕምቀም ዝያዳ ማለት ሲ እቲ ቅርፀይ ክሳዕ ዝመዓራረ ገለ እየ ብኡ እየ ከምዚ ኮይነ ገለ ምስ በልኳ ግርም ኢልዋ፣ ናይ ብሓቂ፣ ናይ ብሓቂ ንዓኻ 1000 ኣይኮነን 2000 ይግባኣካ፣ ካይትስንብድ ኢለካ እየ እምበር ወይ ስኡን እንደ ኢለያ 2000 ተሂባንስ ክፈጋ እየ ኖ 1000 ዶላር ገለ ሂባኒ በጊዕ ገዚእና ገለ መለ ገለ ሓትነይ ነገ። ኖ፣ ኖ፣ እቲ ፎርማ ደኣ እኮ ቦቱ ኣሎ። ኖ፣ ኖ፣ ፎርማ እኮ፣ ፎርማ እኮ ኣይኮነን፣ ፎርማ ጥራይ ኣይኮነን። ክስታይ ከዓ እምበር ኦቨር ኣክት ዝበሃል ኣሎ ብእንግሊዝ። መን፣ መን? ኦቨር ኣክት ይብሎ። እንታይ ንምባል እዩ? እንታይ ማለት ንምባል እዩ? ዝያዳ፣ ዝያዳ ክስታይ ውሕልነት። ከምዚ ከተማ ውርዝና ማለት እዩ። በቃ እቲ ካይዳይ፣ እቲ ኮፍ ኣባህላይ፣ እቲ ገለ መለ፣ እቲ ለዓዕላይ ኩባያ ገለ ምስ ረኣየት፣ እዚ ወዲ እዩ ኢላ ካብ ኩሎም ንዓይ ፀዊዓ ወሲዳኒ። 2000 ዶላር ሂባኒ ገለ መለታት ኣምሲና ብቋንቋ ፈረንሳይ እንድዒ ውቃበ ድዩ መፂኒ። እቲ ቋንቋ ፈረንሳይስ ብ2 ሰዓት ፈሊጠ። እንታይ ይዛረብ? እንዳገርመካ እኮ እዩ እዚ። እንድሕር ኮይኑልካ እኮ ተኣምር እዩ። ናይ ብሓቂ ገርም እዩ። ከምዚ ኢልካ ክትዕሎም ከለኻ ሲ፣ ማለት ገሊኦም ሰባት ይኣምንዎ ዶ? እቶም 80 ካብ 100 ይኣምንዎ እዮም። ንምንታይ ድዮም ውሑዳት ደኣ ዘመሓድሩና ኣብ ዓለም? ሕጂ ኣብ ዓለም እኮ ሰለስተ እዮም። መሃዞ፣ ሕሉፋት፣ ብሉጻት ኣእምሮ። እቲ ኖርማል እኮ ዳርጋ ዝበሉና ንሰሚና ንገብር። ሕጂ ብኸምኡ እኮ እዩ 80፣ ንምሳሌ 97 ካብ 100 ሲ ብዙሕ ዘስተውዕሉ ይኮኑን። እቶም 7 ካብ 100 ምናልባት ናቶም መሳርሒ ናይቶም ዓበይቲ ተማሂሮም ዝፈልጡ ማለት እዩ። ስለዚ እንታይ ባህላየ ኩሉ ዘረባ እሱ የመዛዝን ማለት ሰብ ኣይኮነን። ገሊኦም ይድነቑልካ፣ ገለ መለ፣ ገሊኦም ግን ይሓቱኻ። ከምዚ ልብም ዝበሉ ገለ ገለ ኮይኑ፣ ዋ ከመይ በይንኻ ዲኻ ሰብኣይ? ከመይ ገይሩ ፈረንሳ ብ2 ሰዓት ይርዳእካ? የጻብቡልካ ኖ፣ ንኽፈልጡ ስለ ዝደልዩ። ኣሎ ኸዓ ከምዚ ኢልካ ገርናዊ ኣተሓሳስባ ዘለዎ ከምዚ ናተይ ከዓ፣ ዋ፣ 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 ገርም እኮ እዩ። ዋ፣ ብቐደሙ ጸቢቕካ እንዳ። ሕጂ እዚ ከም ዝኾነልካ እንድዩ፣ ኩሉ ተዛረብካዮስ ሓቂ ኸውን፣ ከምኡ ገይሮም እውን ከታልሉኻ ክእሉ ማለት እየ። እወ፣ እወ። ከምዚ ሕጂ ዝበልኮ ሲ፣ ምናልባት እዚ ንብሎ መን ዶ ፈልጦ እዩ? ምናልባት እዛ ሕጂ እዞም ዓበይቲ ምሁራት፣ እዛ መንደቕ ትነኩል እያ እንተ ኢሎምኻስ፣ ንሶም ስለ ዝበሉ ትነኩል ኢኻ እምበር ኣይትመራመረላን ኢኻ። እወ። ምናልባት እዚ ገሊኡ ኣብ ዓለም ዝዝረብ ዘረባ ምናልባት ነቲ ኣህዛብ ዘታልል ዘረባ እንተኾነ እንታይ ዶ ትፈልጦ ኢኻ? ምናልባት ውሑዳት ሰባት እኮ እዮም ዝፈልጥዎ ናይ ዓለም። ስለዚ ሲ ከምኡ ስለ ዝኾነ ወላ እቲ ኣፈጣጥራና ከምኡ እዩ። ዝበዝሑ ዘይፈልጡ እዮም። ዳርጋ ከምዚ ናይ እንቋቑሖ ቅርፂ እዮም ዝብልዎ እቲ ናብራና። ታሕተዎት ኣለዉ፣ ላዕለዎት ኣለዉ፣ ማእኸሎት ኣለዉ። ማእኸሎት ንኹልና የገልግሉ፣ ከምዚ ኣልቢትሮ ማለት እዮም። ናይቶም ሰለስተን ናይቶም ታሕቲ ዘለዉ ሓሙሽተን፣ 85 ብዝበሉና ጥራይ ንኸይድ። እቲኦም እሞ ከዓ ፀማማት እዮም። ብዝበልዎም ዘይኮነስ ዳርጋ ንዓና እውን ትሕተና እዮም ማለት እዩ። ብኸመይ ዓለም ትኸይድ ማለት ብኡ እዩ እቲ ፍልጠታት ቀልጢፉ ዝርዳእ። ገሊኡ ሕጂ ቁፅሪ ቴሌፎን እንድሕር ነይኻ ሸሞንተ ግዜ ዝመላለስ ኣሎ። እንታይ ኢኻ ዝበልካኒ? ቁፅሪ ክንደይ ኢኻ ዝበልካኒ? ገሊኡ ሸሞንተ ቁፅሪ ቴሌፎን ነጊርካ ድሕሪ 6 ወርሒ ነቲ ዝነገርካዮ ቁፅሪ ቴሌፎን ዝነግረካ ኣሎ። ሕጂ እዚ ተውህቦ እዩ። ይነጥር ድዩ እቲ ሓንጎል ኮይኑ ወደ ገለስ ኣብ ኣእምሮስ ገለ ፀገማት ክህሉ ክእል ማለት እየ። ከምኡ ኣሎ እንድዩ ወላ ሕሉፍ ኣእምሮ ኣሎ። ንምሳሌስ ተኣምራታዊ ኣእምሮ ኣሎ፣ ብሉፅ ኣእምሮ ኣሎ፣ ሕሉፍ ኣእምሮ ኣሎ፣ ማእኸላይ ኣእምሮ ከዓ ኣሎ። ከም ንምሳሌ እንተተሃስዩ ይወድቕ፣ ፅቡቅ ጌርካ እንተሒዝካዮ ድማ ደሓን ይኸውን። ካብቶም 7 ካብ 100 ግን ብሉፅ ፍጥረት ተውህቦታት ከዓ ኣሎ ማለት እዩ። ከም በዓል መን እዮም ተኢልካኒ፣ ከምዞም ነቢያት፣ እዞም ተኣምራታዊ ከም ነቢያት፣ ከም በዓል ንምሳሌ እዞም ንምሳሌ ሲ መኪና ዝመሃዙስ ክልተ ሰባት እውን ይኾኑ። ግን ምናልባት ብእንግሊዝኛ እንታይ ይበሃል፣ ቮኬሽናል ትሬኒንግ ሰንተር ወይ ፖሊቴክኒክ፣ በዞም ሰባት እዚኣቶምስ መኣዲ ናይ ትምህርቲ ኮይኑ፣ ከምዚ ስርዓተ ትምህርቲ ኮይኑ፣ ስርዓተ ትምህርቲ ኮይኑ ይወሃብ ክልተ ሰባት። እዞም ክልተ ሰባት ዘፍረይዎ ሲ 10 ሚልዮን ሰብ ወይ 20 ሚልዮን ሰብ ኣብ ዓለም ቴክኒክ ይመሃረሉ ማለት እዩ። ስለዚ እቲኦም ፈሊጦም እዮም። እቲኦም ዝነገርዎም ተማሂሮም እዮም ማኪና ዝዕርዩ ማለት እዩ። ስለዚ ማኪና እውን ንገዛ ርእሳ ዋላ እዛ ማኪና ክንሪኣ ከለና ሕጂ ሲ ብዙሕ እዩ። ቅድም ንመን ተድንቕ? ቅድም ንመን ተድንቕ? ንዝመሃዛ። ድሕሪ ዝመሃዛ ንመን ተድንቕ? ነቲ ኢንግራናጆ ዝፀረበ ገለ መለታት፣ ነቲ ናይታ ማኪና ክስታይ ዝሰርሐ ማለት እዩ፣ ስታይል ዝገበረ። ድሕሪኡ ንመን ተድንቕ? ንቶርኒቶረ፣ ነቲ ዝፀርብ ገለ መለ። ድሕሪኡ ንመን ተድንቕ? ንሜካኒክ። ድሕሪኡ ንመን? ንዘዋራይ። ድሕሪ ዘዋራይ ሓፃባይ። ድሕሪኡ የለን። ብልክዕ ንመን ተድንቕ? ብልክዕ ንመን ተድንቕ? ካብዞም ኩሎም ብቐረባ ትረኽቦ መን እዩ? ኩሉ ዝጠፍኦ ኻ ተድንቕ። ኣዕሪፉ። እወ ደቂሱ ጥራይ ይሓስብሉ ማለት እዩ። ብዙሕ እኮ ሽግር እዩ። ምሂዙልካስ ገለ መለ ገለ ኣይቀንእ ኣየብል። ክልተ ሰባት ምሂዞማሲ እቶም ክልተ ሰባት ዝመሃዝዋስ ዘይተሓጎሱላ ሜላ ካይበልዑ ሞይቶም። እቶም ተጠቐምናላ። ፅቡቕ እዛ ክትብላ ዝፀናሕኻ፣ መሃዝቲ ከለዉ እቲ ቀንዲ ነገር ሕጂ ንኣብነሲ መኪና ትመፅእ። እቲ ኢሉ ሓደ ቧዕ ኣታ ወጀበለ ክንደይ ፅቡቕ እዛ መኪናኻ፣ ገለ ዓይነት መኪና ሒዝካ ኣለኻ ገለ። ሕጂ ብልክዕ እውን ወላ ኣብቲ ከምዚ ክትገልፀልና ዝፀናሕካ ወላ ኣብዚ ናይ ደረስቲ እውን ክንዛረብ ፀኒሕና። ሕልፊ ደረስቲ ከዓ ዝያዳ ዝድነቑን ዝፍተውን ከዓ ተዋስእቲ እዮም። እቲ ክረዲት ተዋስእቲ እዮም ብዝያዳ ዝወርስዎ። ሕጂ መን እዩ ክድነቕ ዝግብኦ? ክድነቕ ዝግብኦ ምሳሌ ወላ ምድናቕ ከዓ እፈላለ እኮ እዩ። ንምሳሌ ፈላጣት ዘድንቕዎን ዘይፈላጣት ዘድንቕዎን ማእኸሎት ዘድንቕዎን ኣለዉ። ንምሳሌ ኣተሓሳስብኡ ብሩህ ኮይኑ ፈላጥ ኮይኑ ዕምቀት ናይ ፍልጠት ዘለዎ እንተኮይኑ ክምረፅ ዝግብኦ እዩ ብዓለም ዝምረፅ። በርከ ብኸምኡ እዩ ተዋሂብዎ እቲ ኣኮርዲንግ ዮር ኣይድያ እንታይ ኣኮርዲንግ ከዓ እቲናሉ ብእንግሊዝ ትግርኛ ኩሉ ከከም ዓቕሚ ኣተሓሳስባኻ እዩ። ንምሳሌ ብቑዕ ኣተሓሳስባ ዘለዎ ንብቑዕ ነገራት ንነገራት ተንቲኑ ሪኡ ኣስተውዒሉ ከምፅኦ ክእለት ስለ ዘለዎ ነቲ ዝምረፅ ይመርፅ። እቲ ካልኣይ ደረጃ ከዓ ዓቕሙ ስለ ዝኾነ ምናልባት ወላ ምናልባት ሕጂ ንምንታይ ድዩ ዝበልናካ መሃዚ ንሕና እቲ ዓንተቦይ ዝበልናዮ ናይ ማኪና መሃዚ ዘድንቕ መሃዚ ዘድንቕ እኮ ንምንታይ ድዩ መሃዚ ዘድንቕ መሲካ እቲ ሓንጎሉስ ናይ ምህዞ ስለ ዝምነ እዩ ወይ ክምህዝ ስለ ዝኽእል እዩ። በብደረጃኻ እኳ ኢኻ ተድንቕ። ግን ዳሕራይ እቲ ተሰቕለ ጥራይ የድንቕ፣ ዝገዝኣ ጥራይ የድንቕ። ምኽንያቱ ካት ገይሩ እዩ ሓንጎሉ ኣብ ካልእ ኣይበፅሕን እዩ። ኣብ ሜካኒካል ኢንጂነሪንግ ስራሕ ኣይፈልጥ። እታ ማኪና ባትላሜራ ክንደይ ቀጣቂጦም ገለመለ ዲዛይን ከም ዝገበርዋ ኣይፈልጥን እዩ። እታ ዝፈልጣ እንታይ ገዚኡ ደይዋሲ ይዝውር ኣሎ። ካብ ሓፂር እዩ ዝብገስ ማለት እዩ። ስለዚ ኣበጋግሳን ፍልጠትን ክእለትን ስለ ዝኾነ ወዲ ሰብ ከድንቕ ከሎ ዓቕሚ ንሱ ክድርቶ ዝኽእል እዩ ዘድንቕ ማለት እዩ። ካልእ ሲ ሆሪዞን እዩ ይዓብሶ ላዕለዋይ ዘይፈልጦ ነገራት ሲ ኣይፈልጦን እዩ። ሕጂ ምናልባት ንሕና ሲ ወላ እዚ ንዛረቦ ዘረባ ብላዕሊ ዝዓብሰና ዘረባ ክህሉ ይኽእል፣ ምናልባት ንሕና ዘይንፈልጦ እውን ንኽእል፣ ግን ብደረጃና ንኽንገልጾ ንኽእል ኢና ንገልጽ ማለት እየ። ስለዚ ሕጂ ስለዚ ኩሉ ሻዕ ክተድንቕ ከለኻ ንስኻሲ በቲ ማዕረ ተዓባብያኻ፣ ማዕረ ፍልጠትካ፣ ማዕረ መጻሕፍቲ ዘንበብካዮ፣ ማዕረ ዝረኣኻዮ ኢኻ ተንብብ። ምናልባት ካብ ኩሉ ተነጺልካ እንድሕር ጸኒሕካ ኮይንካስ ወላ ዓንክሊል እውን ትድነቐላ ኢኻ። እዛ ዓንክሊል እዚኣ ክትጽብቕ ትብል ኩሉ ካይረኣኻ እንድሕር ዓብ ከከም ዝረኣኻዮን ከከም ዝዓበኻዮን ስለ ዝኾነ ሕጂ እንታይ ማለት እዩ? ጻዕሪ እውን ወሳኒ እንድዩ። ክተጽንዕሲ ሕጂ ክገርመካ ዝኽእል ተወዳድሮ እንዲኻ ነቲ ተዛረብናዮ ክንድርብዮ ማለት ዘይኮነሲ ሕጂስ ንምሳሌ ህኩይ እንድሕር ኮይንካ ክተጽንዕ ኣይትኽእልን ኢኻ። እዚ ናይ ኖርማላት እዩ። ህኩይ እንተዘይኮይንካ ክተጽንዕ ኣይትኽእልን ኢኻ። እንተዘይጽኒዕካ ከዓ እቲ ተጻሕፈ ክትመሃር ኣይትኽእልን ኢኻ። ስለዚ ጻዕርስ ጻዕሪ ካብ ትምህርቲ በልጽ። ትምህርቲ ተመላላሲ እዩ። ግን ጻዕረኛ እንድሕር ኮይንካ እቲ ትምህርቲ እውን ቃሕ ክብለካ እዩ። ቅድም ጻዕሪ ሕጂ ህኩይ እንተኮይንካ ወዲእኻ ኢኻ። ምልክት ናይ ስእነት፣ ምልክት ናይ ስእነት ትህኪት እዩ። ሰብ ህኩይ እንድሕር ኮይኑ ከፍሪ ስለ ዘይክእል፣ ሕጂ ድማ ኣተሓሳስባ ደረጃታት ስለ ዝፈልዮ ከም ኣተሓሳስባኻ ኣነ ነገር ትፈርዶ ማለት እየ። ናይ ብሓቂ ጽቡቕ መግለጺ ኢኻ ሂብካና። ምክንያቱ እዚ ንኣትዎ ዘለና ሓድሽ ዓመት እዩ። እዚ ሂብካና ዘለኻ ቀለብ ከኣ ብዘይ ምግናን ዓመት ከሳልየና ዝኽእል ቀለብ ኢኻ ሂብካና ዘለኻ። እሞ ጀበሊ፣ ኣብ መወዳእታ ከምዚ ንሪኦ ዘለና እዚ ቅንያት ቅንያት ሓድሽ ዓመት እዩ እሞ በዚ ኣጋጣሚ እዚ ንተዓዘብትኻ እንታይ ክትብሎም ትኽእል? ንሕና መጀመርያ ግዜ ንሕና ኣብዚ ዘለና ኣብዚ ሃገር ዘለና መጀመርያ ሰላምን ፍቕርን ሕውነትን ዓለም ብምሉኡ ሰላም ንኽረክብ ሰብ ትምኒት ስለ ዝኾንና ንሕና እውን ስነ ጥበባውያን ስለ ስነ ጥበብ ከዓ ናይ ፍቕሪ ምልክትን ናይ ፍቕሪ ርኣያ ስለ ዝኾነ ንሕና ከም ስነ ጥበባውያን ንህዝቢ ዓለም ሰላምን ፍቕርን ንዓና ብዓቢኡ ሰላም ክበና ንምነ። ኣሜን። የቐንየልና። እናመስገና ኢና። ኣዚና ኢና ነመስግነካ ወጀበሊ። ንሕና እውን በዚ ኣጋጣሚ እዚ ብሽም ህድሞና ነባሪት ርሑስ በዓል ልደትን ሓድሽ ዓመትን ክኾነልካ፣ ዕድመን ጥዕናን ክበካ በዚ ኣጋጣሚ እዚ ንምነ። ዝኸበርኩም ተኸታተልትና ከምዚ ክትርእይዎ ዝጸናሕኩም ዕላልና፣ ፊልሚ ወዲ ሰበይቲ ብደራሲ ኣልጌና ወልደማርያም ከምኡ እውን ብኣልያ ናይ ዳንኤል ዳያር ስዊት ኣማእኺልና ክንገብሮ ዝጸናሕና ዕላል ምስ ወዲ ጀበሊ ኣብዚ ዛዚምና ኣለና። ብዘቕረብናልኩም ትሕዝቶ ዓጊብኩምን ተማሂርኩምን ክትኮኑ ሰብ ምሉእ ተስፋ ኢና። እንሆ እዚ ኣቲናያ ዘለና ቅንያት ሓድሽ ዓመት ድማ ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት፣ ዓመተ ፍቕሪ፣ ዓመተ ምትእኻብ ክገብረልና በዚ ኣጋጣሚ እዚ ብሽም ህድሞና ነባሪት ሰናይ ምንየትና ንገልጽ። ኣብ ካልእ ግዜ ብኻልእ ትሕዝቶ ክሳብ ንራኸብ ኣብ ዘለናዮ ሰላምን ጥዕናን ንኹልና።